ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ሒዘልኩም መፅእ ኣለኹ። ካብኣቶም ሓደ ድማ ናይ ሊብያ ኩነታት ተወሳኺ ክፍትሓሉ ዝኽእል ኣገባብ ሎሚ ካብ ዝወፅእ ሓበሬታ። ብዛዕባ እዚ ክንሪና ኣሕዋት፣ እዚ ጥራሕ ኣይኮነን፣ እዚ እውን ኣለና። ወዲ ባራ ከፎ እታ ጓል ከዓኒ ዝያዳ ትፅብቕ ገለ ብሬክ ኣፕ ምስ ገበረት። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይና ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ሙሉ ኣብ ቦትኡ ድዩ? ተመስገን ማለት ተመስገን፣ እሱ ይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ብዙሓት ሓደሽቲ ነገራት ኣብዚ ማሕበራዊ ሚድያ ዘለዉ ሒዘልኩም መፅእ ኣለኹ። ቅድሚኡ ግን ብዝተወሰኑ ቪድዮታት ክንስሓቅ ክንጫወት ኢና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ሃሊኹም ሳብስክራይብ ብምግባር ቤተሰብ ኩኑ። ምኽንያቱ ቻነልና 10,000 ክትኣቱ ዝተወሰነ እዩ ተሪፍዋ። ኣርእየለይ በቃ እዚኣ ኣለኩም ኩሉ ግዜ ቀሪና ኣለና ማለት እዩ። እዚኣ ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ ሼር ምግባር ይንረስዕ። ሕዚ ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። እንታይ ይብለና ኣሎ? ወይ ግዜ። እሺ። እንታይ እየ ዝወደይ ናባኒ፣ ናባኒ ዝወደይ። ኣየዋ፣ እግዜር ናባኒ። ይሓስበኛ። ኣታ እየ ብሞትካ ዝወደይ፣ ካብ ትማሊ እኽሊ ዝገሄር ትበሃል የጠዓምኩ እየ። ሓሞኻ ዝወደይ፣ ሓሞኻ፣ ሓሞኻ ባኒ ግዘእለይ። ኣየዋ፣ እግዜር ይሃብኩም፣ ይሓስበኛ ኢኹም። ኣታ እየ ብመላእክቲ፣ ኣታ ብኩሎም መላእክቲ ሒዘካ ዝወደይ፣ ዋ። ብኩሎም መላእክቲ። ኣያ፣ እግዜር ይሃብኩም። ኣታ እውን ከልኩ ወዲኹም እግዜር ይሃብኩም፣ ኣብቲ ተከልኩ እግዜር ይሃብኩም፣ ኣብቲ ተከልኩ እግዜር ይሃብኩም፣ ኣብኡ ዝተመዘ ኩለኩም ደኩም እግዜር ይሃብኩም ትብሉኒ። እሞ ይሃብኩም። ሞያኹም ሓሪፍቲ እያ። እታ ሞ ይግበር፣ ጨኒቕዎ፣ ይርዳእኩም፣ ይርዳእኩም፣ ኣበይ ምኻድ? እወ፣ ኣነ ዛታ ወይ ደኹም። እሺ፣ ኣሕዋት፣ እስካብ ምቕጻል ድማ ኣብዚኣ ኣላ ቪድዮ። ሮማይ፣ እስቲ ረእያ እሞ፣ ገለ በለልና እዩ ተባሂለ። ገለ ንብሎ ኢና እስቲ። ቤቢ፣ ኻንዳው፣ ኻንዳው፣ ፎሎዳን፣ ፎሎዳን፣ ው፣ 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 ው። ሰላም ዶ? እንታይ? እንታይ? ቤቢ፣ ኻንዳው፣ ኻንዳው፣ ፎሎዳን፣ ፎሎዳን፣ ው፣ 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 ው። ሰላም ዶ? ሰላም ዶ? ሓሪፍ። ኒና። ደስ በለ። ያው ኩሚን ኩዮምሲ፣ እዛ ቆልዓ ተመቻትና፣ ደጊምካ ጠይቃ፣ እንደገና ከይትሓትታ ምናምን ኢሎም እሞ፣ ጠይቂ ኣቲ። ይቸሙ እዮም፣ ይቸሙ እዮም። ኣነ ሊፎት ይምሰድኒ። እየ ኢልኻኒ፣ ኣነ፣ ኣነ፣ ኣነ። እንታይ እዩ? ኣነ እኮ ብዙ፣ እንታይ? ዋይ። ጠይቐኒ እስኪ፣ ጠይቐኒ። ምሳኻ ውዒላስ ኣብ ኣፍ ደገ ገዛኻ ጸልመካ። ዋይ፣ ሓፍቲ መሓሪ። ወልድ መንፈስ ቅዱስ፣ በስመ ኣብ ወልድ መንፈስ ቅዱስ። ጓና እኮ ኣምስሉ። ኣነስ ትዕብደኒ እያ እዛ ሰይቲ እዚኣ። እንዳ ክዲ ግዛዕ ከይገረት እየ ትቐሪ። ወይ መትሒ ፀጉረይ፣ ወይ መትሒ ፀጉረይ። እንታይ ኢና እሞ ክንብል ማለት፣ ኣቱም ፓርቲ ቶም ጸልና፣ ፓርቲ ስረም ጸልና ኢልኩም፣ ነዛ ሓውና ተጨናንቕዎ ኣለኹም ሲ፣ ዘይትገድፉና ኢኹም። ቲክቶክና እኮ ቀታላሹ፣ ስክሮል ተግበርና፣ ከምዚ እዩ ዝመጽእ። ሆይ፣ እንታይ? እሺ፣ ኣሕዋት፣ እስካብ ምቕጻል ድማ ናይዛ ሓውና ቪድዮ እዚኣ ኣላ ጋብዘኩም። ኣበይ ድየ እኒኦኹ? ኣብ መቓብር ስፍራ እየ እኒኦኹ። ኣብዚ ቦታ እዚ ረእይዎ፣ እንደይ ህፃውንቲ መልግብ እዩ፣ እንደይ ህፃውንቲ፣ እንደይ ዓበይቲ፣ እንደይ መናእሰይ፣ እንደይ ሽማግለታት፣ ብቻ ብዙሕ ዓይነት ሰብ እዩ ተቐቢሩሉ እዚ ቦታ እዚ። ያ። ኸዚ ግን ኩሎም ሃሪሶም እዮም እኒኦ። መን ኢኻ ልብለኒ የለ፣ ኩሎም ሃሪሶም። ነይሮምስ ሃምለይ ነበሩ እዮም ኮይኖም እኒኦ። ኣንሕና ኸ ሃምዚ ሃም ንኾን ነስታውስ ዶ? ኣብ መሬት ንነብር ተለናሲ ፈጣሪ ክነሐጉስ ዲና ወይ ሰብ ክነሐጉስ ኢና ንነብር? ንዝልርስዐና ሰብ ኩሉ ሰብ ረሲዕዎም እዮም ዝለለዉ ሰባት። ያ። ሰብ ረሳዕ እዩ። ፈጣሪ ብቻ ክነሐጉስ ንነር። እሱ ኢለ ይርስዕ ዘላለም። ብሓቂ ማርያምን ናዚ ወዲ ዘረባ ብጣዕሚ ደስ ይብል። ከም ዝፈተኹሞ ተስፋ ይገብር። ስለዚ ኣብዚ ዓለም ክትነብሩ ተለኹም ስለ ሰብ ኢልኩም ዲኹም ትነብሩ ዝግባእ። ስለ ሰብ ኢልኩም ድሕር ትነብሩ ተኾንኩም ናጋ ምስኹም ትኹም ካሊእ ሰብ ይገብር ሰብ እሱ። እዚ ሕዚ ትጭነቑሉ ትሓስብሉ ገለ ማለት እዩ። ስለዚ ንሰብ ኢልኩም ዲኹም ክትነብሩ ዝግበአኩም ፈጣሪ። ድኻታት ኣበይ? ከምዚ ኣነ ኮፍ ኢለ ዘለኹ፣ መብዛሕትና ከምኡ ኢልና ኢና ኮፍ ንብል። ጭብጥ ኢልና ኮፍ ኢልና ንሓስብ፣ ንሓስብ፣ ንሓስብ ኣብ ፀሓይ። ብጣዕሚ። ዳሕራይ ሓሳብ በዚሕና ተመሊስና ከይድና ከዓ ናብ ዓራት ንድቅስ። ናብኡ ከዓ ንሓስብ። ተሲና ከዓኒ ካፌ ንሰቲ። ሰለስተ ኣርባዕተ ኩባያ ካፌ ንሰቲ። ሃፍታማት ግን እሺ። ፀሓይ እንድሕር ወፅያ ተዓፃፊ ዓራት ሒዞም ወፂኦም እዮም ኣብቲ ደገ ዝፅለዉ። ፍትሕ ኢሎም ዘስተማቕሩ። ሓሳቦም ከ እንታይ እዩ? ናበየናይ ሃገር ከይድና ኢና ንዘናጋዕ ኢሎም ሓሲቦም ዘዘናግዖም ሃገር ኣብዚ ኩነታት ደልዮም ብክቡር ኣየር ትኬት ቆሪፆም ከዱ። ዋይ። እቲ ዝገርም ግን ኣብዚ ምድሪ ናይ ምድሪ ገነት ኣይረኣናን። ኣብ ሰማይ ከኣ ምስኣቶም ክንፍረድ ምዃንና እዩ ዘሕዝን። ዋይ ኣነ ግዲ ድራ። ሃይ፣ እዚ ጉዳይ ከቢድ እዩ ማለት። ከምኡ እዩ። ንሕና ፀሓይ ንወፅእ፣ ፀሓይ ክርትም ትብለና ናብ ገዛ ንኣቲ ንቀየር ንቀየር ናብ ምስሎ ግን ሃፋትም ፀሓይ ህም መዘናግዒ ጥቅም። ካብኡ እዚ ብጣዕሚ ንሕዝነኩም እንታይ ድዩ መሲልኩም ኣሕዋት? ማለት ፀሓይ ንፅለ ንፅለ እሞ ንሓስብ ንሓስብ ግን ሓሲብና ሲ ነምፅኦ ፅቡቕ ሓሳብ የለይ። እሺ ኣሕዋት፣ ካብዚ ምቕፃል ድማ ኣብ ሊብያ ዘለዉ ኣሕዋትና ኣብዚ ሕዚ ሰዓት ዘለዎ ኩነታት ትገልፅ ሓንቲ ብጣዕሚ ደስ ዝብል ቪድዮ እኒኣ። እስቲ ባሕሪ ኮይና ንረኣያ። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ኣብ ሊብያ ዘለዉ ኣሕዋትና ዝበፅሖም ዘሎ ነገር ብጣዕሚ እዩ ዘሕዝን። ብምቕፃል ፈጣሪ ካብ ዘለውዎ ችግር ኣውፂኡ ናብ ዝደለይዎ ቦታ ንከእትዮም ይምነ። እስቲ ምቕፃል ዝኾነ ለወፀ ሓድሽ ሓበሬታ ኣሎ ከርእየኩም። ናይ ሊብያ ኩነታት ተወሳኺ ክፍትሓሉ ዝኽእል ኣገባብ ሎሚ ካብ ዝወፀ ሓበሬታ፣ ክቡራት ኤርትራውያን ስደተኛታት የሕዋትና ኣብ ሊብያ ኣብ ሕማቕ ኩነታት ኣለዉ። መራሕቲ ዓለምና ዝዋስእሉ ዝርከብሉ ማሕበራዊ ሜድያ ኣብ ትዊተር ናይ ቀደም ኣብዚ ሕጂ ኤክስ ዝበሃል ዘሎ ስለ ዝኾነ፣ ነዚ ኣብ ልዕሊ ስደተኛታት ኣብ ሊብያ ዝግበር ዘሎ ኢሰብኣዊ ድርጊትን ግፍዕን ክንኩንን ንዓለም ክንሕብርን ኣብ ትዊተር እዚ ሕጂ ኤክስ ንነጥፍ። ነቲ ኣነ ፖስት ዝገብሮ ዘለኹን ሪፖስት እንተጌርኩም እውን ዓቢ ሓገዝ እዩ። ናብ ትዊተር ኤክስ ኣካውንተይ ኤልሳ ጭሩም እዩ እንዳመስገንኩ ብምባል ኤልሳ ጭሩም ሎሚ ዝዘርጋሓቶ እዩ። ሓንቲ ካብተን ተጣባቂ ሰብኣዊ መሰላት ኢልና ብዙሕ ግዜ ንዛረበላ እዩ ማለት እዩ። እዚኣ ግን ሓጋዚት ኮይና ንዓይ ተሰሚዓትኒ። ኣብ ቲክቶክ፣ ኣብ ፌስቡክ ገለ መብዛሕትኦም እቶም መራሕቲ ዓለም ዝበሃሉ የለውን። እዛ ትዊተር ትበሃል ዘላ ሕጂ ኤክስ ግን ሲ ዘይብልኩምስ ኣብ ፕሌይ ስቶር ኣቲኹም ኣብ ገለሲ ዳውንሎድ በልዎ። ኤክስ ኢልኩም ዳውንሎድ ጌርኩም ትዊተር ዝቐደም ንብሎ ዝነበርና ሲ ኩላኩም ኣካውንት ኣውፅኡ። ብጣዕሚ እዩ ቀሊል እቲ ኣካውንት ተውፅኡ ማለት እዩ። ሽዑ ወላ ፖስት ምባል ተሰኣንካ፣ ብዝኾነ ቋንቋ ወላ ምፅሓፍ ተሰኣንካ፣ ነቲ ከም በዓል ኤልሳ ጭሩም ፖስት ዘዝበልኦ እንተ ደኣ ንዕኡ ሪፖስት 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 ኢልካዮ ግን ናብ ብዙሕ ነገር ክበፅሕ ይኽእል እዩ እሞ፣ ስለዚ ከምኡ ጌርና ክንሕግዞም ንኽእል ኢና። እዞም ኣሕዋተይ ላይክ ነዚ ቪድዮ በልዎ፣ ኣብ ብዙሓት ሰብ ክትበፅሕ ማለት እዩ። ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እሺ ኣሕዋት፣ እዚ ሓበሬታ ምስ ሰማዕኩሞ እዩ ማለት ነዞም ኣብ ሊብያ ገለ ተኣሲሮም ዘለዉ ኣሕዋትና ንምሕጋዝ ሲ ቲክቶክ ገለ ኢና ብዙሓት ንጥቀም ኣለና። ተሪኢኹሞ ኣብ ቲክቶክ ገለ ብዙሕ ዓይነት ጎስጓስ እዩ እኒኦ ንዖም ነፃ ንክወፁ ገለ፣ ዋላ ፌስቡክ ገለ። ግን ንዖም ክሕግዝዎም ዝኽእሉ ሰባት ኣብ ቲክቶክ ኣብ ፌስቡክ የለዉ፣ ንፈልጦ ኢና። ስለዚ እዚ ትዊተር ወይ ድማ ኤክስ ዝበሃል ኣፕሊኬሽን ኣብኡ እዮም ዘለዉ፣ እሳቶም ዝጥቀምሉ እሱ እዩ። ስለዚ እዚ ኣፕሊኬሽን ሶ ብምውራድ ዋላ ኣብኡ ንፀሓፈ ሕና ግን ዝተፀሓፈ ብፍላይ ድማ ከምዚ ና ሰብኣዊ መሰል ተጣበቕቲ ዝኾኑ ሰባት ዝፀሓፍዎ እሱ ሪፖስት ላግበርና ክንሕግዝ ከም ንኽእል ክነግር ይደሊ። ንቐፅል። እሺ ኣሕዋት፣ ካብዚ ምቕፃል ድማ ማለት እዩ ዝኾነት ናይ ድራማ ቁራፅ ፓርት እኒኣ መዘናግዒት እያ ንረኣያ። ሄኖስ፣ ሄኖስ ወደይ ንዓባ ተነሳሕ። ኣታ ቆልዓ ንዓኻ እንደ። ምሳሕ ባ። ማማ በቃ ፀጊበ ኣይበልዕን። እዋ። እንተ በሊዕኻ ደኣ ክትፀግብ። ብላዕ ደኣ ወላ ሓንቲ ይበላዕኹን። ስለዚ ጥሙ ከየቲ ማማ። ዎ። ብልዑ፣ ብልዑ እዞም ደቀይ። ኣወሪድና፣ ኣበርህና ብልዕ፣ ብልዕ፣ ብልዕ። ዘይትበልዕ። ፀጊበ ትመስል። እንታይ? ወይ፣ ኣንታ ቆልዓ፣ ኣንታ ንዓኻ እንደ መን እዩ ዝጸግሕ ሽኮር ኣትዩሉ? ኣታ ግብሪ ደስ ሽኮር ኣትይዎ። ማማ እንድዒ፣ ሙሉእ መዓልቲ ደቂሰ እንደ ውዒለ። ባዕሉ ፈልጥ። እሞ ከምዚ ኮይኑ ኢሉ ዘይዛረብ። እውይ። ግብሩ ፈሊጡ እኮ ኣይበልዕን እየ ጸጊበ ዝበለ። ስዲ፣ ስዲ እየ ስዲ፣ ሎማጽ። ኣነ በዚ ቆልዓ እዚ ደም ብዝሒ ከም ጥሪ። ውይ! ቤቲ! ኣቲ ቆልዓ! ናይ ሃሳ ሽጉሪ መግደረና ዘለ። ፈሊጥካ ዲኻ እትያ? ኖ፣ ዘይሓሰብክዎ እምበር። ከምዚ ኣየረን ኣብዚኣ ክገብራ ኩለን ድርግም። ሰላም። ንብዙሕ ድያ ኣትዮ ዋላ ቁሩብ? ከምዚ ቡሽ ከምዚኣ ገይረ፣ ከምዚኣ ክገብራ ድርግም። ቡሽ ሙሉእ? ቡሽ ሙሉእ። ቡሽ ሙሉእ ኢላታ ኸዓ። እንታይ ደኣ እሞ ክንገብር? ጠሚና ኸዓ። እሞ ብላዕ። ጫፍ ጫፉ ክበልዕ እሞ እንታይ ኢላ ሰላም። ዝሓወይ ምንም መማረፂ የብልካይ። ጫፍ ጫፉ ብላዕ እምበይ። ጫፍ ጫፉ ክበልዕ እሞ እንታይ ኢላ ሰላም። ሰብ ሓዳር እንተኾይንክን ናይ ውላድ ፕላን እንተለክን ኣብ ርእሲ ርእሲ ልክዕ ከምዛ ናይ ዞማይ ቻነል ርኢኽና ኣብ ዓመት ኣብ ዓመት ኣብ ዓመት ውልድ ውልድ ኣቢላ ወዲኣ። ውልድ ውልድ ኣቢልክን ትውዳእ። ተደይኮነ ግን እዚ ኣብዚ ዝኣቱ ፒስቶፍ ዝበሃል እዚ ማህፀንካ ዝኣቱ እዚ ኸኒና እንዳወሓጥካ ንሆርሞንክን ንቆርበትክን ንዕድመኽን ህይወትክን እዩ ዝፈርስ። ሆርሞንካ እዩ ዝዛባዕ፣ ህይወትካ ኩሉ እዩ ዝዛባዕ። ጸር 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 ኢኻ ትብል፣ በቃ መኽደን ድስቲ ክትድርቢ ኢኻ ትውዕል፣ በቃ ነብሰ ጽልኣት ትገብር፣ ዳውን ትኸውን፣ ክንዲ ገለ ትኸውን፣ ነብስኻ ንፋሕ ጭንቀት ትገብር ገለ። ሕማቕ እዩ እዚ ዘእትዎ ፒስቶፍ ብፍላይ ብጣዕሚ ነቲ ሆርሞን ናይ ጓል ኣንስተይቲ ኣዝብብዕ እዩ ዘብሎ። ህይወትካ ኮምፓስካ እዩ ዘጥፍኣልካ። እሺ ኣሕዋት፣ ካብዚ ምቕጻል ዘርእኩም ቪድዮ ብፍላይ ኣብ ትግርኛ ባህሊ ማለት እዩ፣ ደሞዝ ሰብኣይሲ ሰበይቲ ክትፈልጦ የብላን ዝበሃል ባህሊ ኣሎ፣ ሰሚዕኩሞ ትኾኑ። ናይ ሰብኣይ ደሞዝሲ ሰበይቲ ክትፈልጦ የብላን ዝብል። እዚ ነገር እዚ ናይ ሓቂ ዶ ይመስለኩም ጌጋ? ንዕኡ ዝምልሱልና በዓል ሓዳር ኣለዉ፣ እስቲ ንስማዓዮም። ደሞዝ ሰብኣይ ሰበይቲ ክትፈልጦ የብላን ዝብል ኣበሃህላ ኣሎ ኣብ ገለ ሰብ። እዚ መዳይ ከመይ ትርእይዎ? ኣብ ጉዳይ ሓዳርኩም ከ ንቁጠባ ኣጽኒዑ ዝሕዞ መን እዩ? እስኪ ቁጠባ ክትከይድ የብልካን ድብሎስ ግን መን እዩ? ክምልሰልኪ? ኧረ ወያኔ ግርም። እዚኣ እታ ዝደኸመት ሕልና ዘለዎ ሰብ ይውፅዋ እዛ ቃል እዚኣ። ብጣዕሚ እያ ጌጋ። ንምንታይ ሓደ ኣካል ኮኑ ኢልና? ክልተ ነይርካስ ሓደ ኣካል ትኸውን። ክልተ ሓደ ኣካል። ሓቂ እዚ። እወ እዩ። ስለዚ ሓደ ኣካል እንተኾይናሲ ከምዚ ኣካለይ እባ ንኣካለይሲ ኣይኮነን እዚ ትብልዮ ዘለኺ። ምሽ ኣብ ጥበብ ከይደ ምስ ይሓድር ገለመለ ገለመለ ገለመለ። እተን ዋላ ንመቑሽሽ ኢለን ዝመጻ ዝኾነ ነገር ካብኣ ሓቢኤ ክንፍራ ኣድሪ ገለ ነገር ኣይገብርን። እዚኣ ኩሉ ሰብ ክፈልጣ ዘለዎ። ምኽንያቱ ኣካለይ እባ እንድሕር ደኣ ኣልዩ ኮይኑ ዝኾነ ነገር ተቐምጠለይ እኮ እያ። ንሳ እኮ በቃ እቲ መኻዚኖ እቲ ብምሉኡ ጾር እያ ተሰኪማ ዘላ። ከምዚ ውፅያ ገለ ነገር ክትገብር ኣነ እግዚኣብሔር መስገን ካብቲ ዝፀልኦ ቀንዲ እውን ክተኣታቶ ዘይደልዮ ኣብዚ በገባብ ተታሒዙ ዘሎ ስቕ ኢሉ ኣብ እንዳ ባር ከድካ ዝግበር ገለ ነገር እምነተይ ኣይኮነን የለን። ከዓ ብሓቂ ከዓ እሱ ከዓ ንኩሉ ደቂስዎ ዝኸይድ ዘሎ ነቲ ሕብረተሰብና እዩ። ፀላኢ ደእትዎ ገለ ነገር እዩ። ማሕበር ናህና ናይ ወለድና ብመፅናዕቲ እውን ክነግር ይኽእል እየ፣ ፀገም የብለይን። ብሓፈሽኡ ከም እንስሳ ሰብ ተኣኪቡ ልዕሊ ከብዱ ሰትዩ ኣብ ጎደና ወዲቑ ክትሪኦ ከለኻ ካብኡ ዝኸፍእ ነገር የለን። ሕጂ ኣነ ዋላ ጥር ትብል ሳንቲም፣ ዋላ ሳንቲም እንድሕር ኣለያ ኮይና ኣብዚኣ ጁባ እያ እሳ። ናተይ ጁባ እያ፣ ኩሉ ነገር እያ። ንዓ ከኣ እየ ዘሳትፋ። ካልእ ቅድሚኡ ዝሰርዖ ዋላ ሓደ ነገር የብለይን። እኔ ከለኹ እሞ ከምዚ ደኣ ከይከውን ገለ መለታት ይህባ እየ ኣነ፣ ኣይሕዘን እዩ፣ ጁባይ ድሕዞ ገንዘብ የብለይን። ተዓብዩ እሞ ኸዓ እንታይ ንግበር ኮፍ ኢልና ብዛዕባ ዕብይ ዝበለ ገንዘብ ወይ ገለ ተኾይኑ እዚአን ከምዚኣ ኮይነን እንታይ ንግበረን ከመይ ንሕሸና ዝሓፍተይ? እዋእ፣ እሞ ከምዚኣ ደኣ። ሽዑ ኣየደቅሰካን እዩ፣ ዋላ ብገለ መፂኡ ሕጂ ኣብተን ፊልምታት ሰሪሕና እንድሕር ደኣ ከምዚአን መፂአን እሞ እንታይ ንግበረን ገለ ንምባል ንዐን ክትብል ኢኻ ስኢልካ ጠቕ ክትብል ትሓድር። ደየለ ክህሉ እኳ ይሕሸካ። ሕጂ ኣብዚ ተቃሊስና ግን ልክዕ እተን ዘለዋ ኩለን ትፈልጠን እየን። ኣነ ካብኡ ሕቡእ ገለ ነገር። እሺ ኣሕዋት፣ እዛ ቪድዮ እዚኣ ትኣኽለና እያ። ብጣዕሚ ደስ ይብል። ብምቕጻል ኣነ ናይ ሓዳር ትርጉም እዚ እየ ኢሉ ኣሎ። ብምቕጻል ድማ ኩላትኩም ሓዳር ዝገበርኩም ኩኑ፣ ሓዳር ክትገብሩ ትሓስቡ ኩኑ፣ ኣረኣእያኹም ከምዚ ክኾን እዩ ኢለ ዝሓስብ። ካብ ዘይሓሰብናዮ ሓደጋ የድሕነና ዝበሃል ከምዚ እዩ። ወዲ 37 ዓመት ኤርትራዊ ዘዋሪ ትራክ ማለት እዩ። ኣብ ዝሓለፈ መዓልታት ኣዘራራቢ ነይሩ። እቲ እሱ ትራክ ሒዙ እናዘወረ ዝፈጸሞ ሓደጋ ከባቢ 17 መኪና ሓደጋ ክወርድ እንከሎ፣ ከምኡ እውን ሓሙሽተ ሰባት ከም ዝሞቱ ብብዙሕ ቻነላት እውን ሸር ክበሃል ርኢኹሞ ትኾኑ ኢኹም። ገለ ማዕከናት ዜና እውን መስተ ሰትዩ እዩ ዝዝውር ነይሩ ብምባል ክዛረቡ ሰሚዕናዮም። ሰሚዕኹም ትኾኑ ኢኹም። እንተኾነ ድሒሩ ዝወፀ ሓበሬታ ግን እዚ ሓደጋ መስተ ዝተሓወሶ ኣይኮነን ይትረፍ ሰሎሙን መስተ ዝበሃል ሰትዩ ኣብ ህይወቱ ኣይፈልጥን እዩ። ከም ውፅኢቱ ድማ ኣብ ሲስተሙ 0.0 ኣልኮል ኣይፅንሑን። መድሃኒት ናይ ጭንቀት ኣብ መኪንኡ ፀኒሑ ተባሂሉ ግን ኣብ ሲስተሙ ኣይኮነን። ሰሎሙን እውን ጠቕላላ መድሃኒት ዝወስድ ዝበሃል ወሲዱ ከም ዘይፈልጥ ገሊጹ ኣሎ። ስለዚ ነዚ ሓደጋ ካልእ መልክዕ ምሃብ ንሕጋዊ መስርሕ ዝሕግዝ ኣይኮነን ብምባል እዮም ዘርጊሖሞ። ብሓፈሻ ግን እቲ ናይ ኣልኮል ወላ ሓንቲ ከም ዘይፀንሑ እዩ ተሓቢሩ ዘሎ። እቲ ፍጻሜ ከምዚ ብስእሊ እትሪእዎ ዘለኹም እዩ። ብዝኾነ ብጣዕሚ እዩ ዘሕዝን። ነቶም ዝሞቱ መንግስቲ ሰማይ የዋርሶም፣ ኣብ ሕክምና ዝኣተዉ እውን ኣለዉ። ንዕኦም ምሕረት የውርደሎም ማለት እዩ። ነዚ ሓውና ከዓ ማለት ንሕማቕ መዓልቲ የለኹላን በላ ከም ዝበሃል ሰብ መቸም ኮነ ኢሉ እንዳፈለጠ ከምዚ ዓይነት ሓደጋ ክፍጽም ኣይክእልን እዩ። ግን በቃ ተዳ ሕማቕ መዓልቲ ዘይናትካ ኮይና ኣይናትካን እያ ማለት እዩ። ኣብኡ ዘጋጠመ እውን ጽባሕ ንግሆ ኣባና ከጋጥም ስለ ዝኽእል ንህይወትና እውን ዝሓዝናላ ስለ ዘይብልና ብዝተኻእለ መጠን ኣብ እቲ ኣሜሪካ ዘለኹም ኣብቲ ሕጋዊ መስርሕ ድዩ ኣብቲ ገለ ድዩ እንተትተሓባበሩ ንዓይ ከም ሰብ ደስ ምበለኒ ነይሩ። ኣየሳእነና። እሺ ኣሕዋት፣ ካብዚ ምቕጻል ድማ ዳህላክ ብዛዕባ ዝኾነ ነገር ትዛረበላ ንስማዕ እያ። ንገለ ገለ ሰባት እንድሕር ኣኽቢርካዮም ወይ ከዓ ትሕት እንድሕር ኢልካሎም፣ ማንጃ ፍቓድ ዝሃብካዮም ንኽሕስሩኻ እዩ ዝመስሎም መስለኒ። ክድንድኑኻ ይደልዩ ወይ ድማ ከዕብልሉኻ ይደልዩ። መብዛሕትኡ ግዜ ንኽብረት ዝፈልጥ ሰብ ክብረት እንድሕር ደኣ ሂብካዮ ነቲ ናትካ ኤነርጂ ማች እዩ ዝገብሮ። እሱ እውን ዕፅፊ ክብረት እዩ ዝበካ። ምክንያቱ ንሓደ ሰብ ክብረት ክትህብ ከለኻ ክቡር ስለ ዝኾንካ ኢኻ ክብረት ትህብ ዘለኻ። እቲ ሰብ ከዓ ክቡር ተኮይኑ ከዓ ዕፅፊ ክብሪ ይውስኸልካ ማለት እዩ። እንድሕር ደኣ እቲ ሰብ ናቱ ዓለሙ ብሕስረት ዝተኸበበት ኮይና ግን እስኻ ክብረት ክትህቦ ከለኻ እቲ ካረንሲ እቲ ዋጋ ናይ ክብረት ስለ ዘይፈልጦ ንዓኻ ከሕስረካ ናይ ግድን እዩ። ሶም እዞም ሰባት እዚኦም ምምልላስ ወይ ከዓ ኣነ ኣኽቢረካ ኣኽብረኒ ምባል ደይኮነ ደድልየካ፣ ብሕልፊ ኣዳልት እንድሕር ኮይኖም ክትምህሮም ስለ ዘይትኽእል እቲ ዓለም ማዕሪኻ ስለ ትብፅሖም ነብሶም ክምህሩ ናቶም ሓላፍነት ስለ ዝኾነ ምስኦም ምዝርራብ ወይ ድማ ምክታዕ ዘይኮነ ዘድልየካ ዓለምኩም በበይና ምዃና ፈሊጥካ ነቲ ሰብ ከይተኻታዕኻ ሸተት ምባል ኣገዳሲ ኮይኑ ይስምዓኒ። ኣብ ተመኩረይ ኩሉ ግዜ እቶም ክብረት ሂብካዮም ክብረት ዘይህቡ ሰባት መብዛሕትኡ ግዜ ክመሃሩ ዝኽእሉ ሰባት ኣይኮኑን። ምክንያቱ ዓለሞም ብሕስረት ዝተነደቐት ስለ ዝኾነት ማለት እዩ። ያ ብትኽክል ዳህላክ ዝተዛረበቶ ኣሕዋት ሓቂ እዩ። ማለት ሓደ ሰብ ኣኽቢርካዮ እንድሕር ብምላሹ ለኽብረካ ተኮይኑ እሰየ፣ ኣኽቢርካዮ እንድሕር እሱ ብላዕሊ ክኾን ዝምክር ወይ ከትሕተካ ንዓኻ ዝምክር ተኮይኑ ግን መንገዲ ይቕንዓኻ ኢልካ ትኸድ ስኻ። እሺ ኣሕዋት፣ ካብዚ ምቕጻል ድማ ኣብ ቲክቶክ ብፍላይ ድማ ኣብ ላይቭ ዘለዉ ነገራት ብሓደ ኮይና ንርአ። እታ ጓል ይጥዕማ፣ እቲ ወዲ ከዓ ጨንጓዕ ማንቲለ ይመስል። ንምንታይ እቲ ወንዲ ዝኸፍኦ? ኣይ ጆና። እቲ ወዲ ባራ ከፍኦ፣ እታ ጓል ከዓ ዝያዳ ትፅብቕ ገለ ብሬክ ኣፕ ምስ ገበረት። ኣውፂዋ። እንታይ ማለት እዩ ብሬክ ኣፕ? ዝተፈላለዩ ዘይትብል ትግርኛ። ኮልታፍ። ኣረጊት። ንዓኻ ደኣ ዘይጥዕመኪ ጓል ጥዕማ ተዝነብር። ሳሬት መሲልኩ። ሳሬት ወር ሳሬት። ቦሻዕ እንተዛሪብክን ክትሞቲ። ወይ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም። ሰሰናይ ንዓኹም።